الزوي مايكروفون ميديا EU. ሰራዊት ትግራይ ኣብ ዝጥረሞ ጊዜን ቦታን ኩሉ ህልውናን ድሕንነትን ትግራይ መለኡ ፍስነ ምግባር ውጥን ፀላኢ እንዳፍሸለ ኣብ ዝመቸዎ በርቃዊ መጥቃዕቲ ብምግባር ከቢድ ሰብኣውን ነዋታውን ኪሳራ እንዳሸከሞም ንቅድሚት ይምርሻ ኣሎ። በዚ መሰረት ካብ መጨረሻ ጳጉሜን 2013 ክሳብ ባሕቲ መስከረም 2014 ዓመተ ምህረት ኣብ ዝነበረ ጊዜ ፀላኢ ካብ ከባቢ ሰቆጣን ቡቡናን ተበጊሱ ናይ ላሊበላ ኤርፖርትን ላሊበላ ከተማን ብምቁፅፃር ኣብ ከባቢ ደብረ ዘቢጥን ጋሸናን ዝርከብ ሓይልና ንምቁራፅ ዓሊሙ ዝተንቀሳቀሰ ኣባይ ጣና ጋፋት ዝበሃሉ ፍሉይ ሓይሊ ናይ ኣምሓራ ብርጌዳትን ብሙሉእ ኣእሞም ናይ ቴድሮስ ብርጌድ ውሱን ክፋሉን ብተወሳኺ እውን ልዕሊ 10,000 ዝኾኑ ካብ ዝተፈላለዩ ከባቢታት ዝተኣኻኸቡ ምልሻታት ኣምሓራን ኣብቲ ውግእ ዝተሳተፉ እንትኾን ልዕሊ 1,500 ምዉታት ልዕሊ 2,000 ቁሱላት ክኾኑ ክኢሎም እዮም። ኣብዚ ብተወሳኺ ድማ ማእኸላይን ፎከስትን ብረታትን ትማረኽ ከምኡውን 18 ዝተፈላለዩ ኣተሽከርከርትን ሓደ መጋዘን ጥይት ኣፅዋርን ዝሓዘ ናብ ሓሙኩሽቲ ተቐይሩ እዩ። ኣብዚ ዝዑቕ መጥቃዕቲ ዓይና ብጉና ናይ ዋግዞባ ምልሻን ፍሉይ ሓይሊ መሰልጠኒት ዝነበረት ቆምቢን ተቆፃፀሩ እዩ። ንዚ ብዝተተሓዘ ካብ 3 ክሳብ 5 ጳጉሜን 2013 ዓመተ ምህረት ከባቢ ደብረ ዘቢጥ ናይ ፀላኢ መበል 33 34 ከምኡውን ክፍለ ሰራዊት 54 ኣካል ዝኾነ ካልኣይ ብርጌድ ናይ ኣምሓራ ገባቲ ሓይሊ መቅደላን ቴድሮስን ዝበሃሉ ብርጌዳትን ዝተወሰነ ሓይሎም ኣሳቲፎም ክደፍኡ ዝሃቀኑ እንትኾን ሰራዊትና ብዝገበሮ ፅቡቅ ናይ ምክልኻል ውግእ ልዕሊ 3,000 ምዉታት ልዕሊ 3,200 ድማ ቁስላት እንትኾኑ ሓንቲ ታንኪ ብምቅፃል ብርከት ዝበለ ኣፅዋርን ጠያይትን ኣብ ትሕቲ ቁፅፅር ሰራዊትና ኣትዩሎ። ጅግና ሰራዊትና ግስጋስኡ ንቅድሚት ብምቅፃል ቀውዘባን ጭላን ዝበሃላ ከተማታት ብ3 መስከረም 2014 ከምኡውን 5 መስከረም 2014 ዓመተ ምህረት ኣብኡ ዝነበረ ፀላኢ ኣብ ሓፂር ግዜ ብምፅራግ ልዕሊ 110 ምዉትን ቁስልን ብምግባር ብ10ታት ብምምራኽ ፀላኢ ሃዲሙ ናብ ዓንደ ወርቂ ክበታተን ዝገበሮ እንትኸውን ኣወት ዝሕርሙ ሓይሊ ፀላኢ ካብ ከተማ ሰቆጣ 78 ኪሎ ሜትር ርሒቃት ትርከብ ናይ ደምና ወረዳ ከተማ ዝኾነት ዓምደ ወርቂ ጣና ተከዘ ቴድሮስ ዝበሃሉ ብርጌዳት ፍሉይ ሓይሊ ኣምሓራን ብዓቕሊ ፅበት እኳ እንተዕገርገሩ ኣብዚ እውን 260 ሞይቶም 310 ቆሲሎም ብ10ታት እውን ተማሪኾም እዮም። ከም ልማዶም እግሮም ናብ ዝበርሖም ዝተበታተኑ እንትኾኑ ሰራዊትና ንከተማታት ቀውዘባ ጭላን ዓምደ ወርቅን ተቆፃፂሩ ንቅድሚት ኣብ ምግስጋስ ይርከብ። ብካልእ ገጽ ካብ 3 መስከረም ክሳብ 4 መስከረም 2014 ዓመተ ምህረት ኣብ ዝነበረ ጊዜ ካብ ማርሳ ደባዊ ምዕራብ ኣብ ትርከብ ጎርጎ ኣቦ ኣብ ዝተባሃለት ቁልፍን ስትራቴጂካዊትን ቦታ ኣሪዱ ዝነበረ ናይ መበል 62 ክፍለ ሰራዊት ኣካል ዝኾነ ፍሉይ ሓይሊ ጅግና ሰራዊትና ብዝወሰዶ መጥቃዕቲ ነታ ቁልፍን ስትራቴጂካዊትን ቦታ ጎርቦ ኣቦ ተቆፃፂሩ እዩ። ኣብዚ እውን 150 ምዉታት 110 ቁሱላት ብ10ታት ምሩኻት ዝገበረ ኮይኑ ብርከት ዝበሉ ብሬን ዝርከብዎም ኣፅዋራት እውን ማሪኮ እዩ። ብከባቢ ጉጉዶ ሸቃ ከተማ ዝተንቀሳቀሰ ሓይሊ ፀላእ እውን ብጅግና ሰራዊትና ፅፊዒት ተፀፊዑ ንድሕሪት ተመሊሱ እዩ። ብጠቕላላ ኣብ ዝሓለፈ ሰሙን ኣብ ከባቢ ላሊበላ ዓምደ ወርቅን ቀውዘባን ጭላን ኣብ ዝተገበረ ውግእ 4,895 ምዉታት 5,660 ቁስላት ብ10ታት ድማ ተማሪኾም እዮም። 18 መኻይን ሓደ ታንኪ ሓደ ጥይትን ኣፅዋርን ዝሓዘ መጋዘን ብምዕላው ብርክት ዝበለ ማእኸላይን ፎከስትን ብረታት ብምምራኽ ኩሉ ዝከኣሎ ጅግና ሰራዊትና መስተንክራዊ ድሙቃ ንእሽቶ
ዝሸለ ጎያዘይ ፀገበት ምፅእቲ ሰገነ ብዘይ ምሕር ጨካ ኣብ ገዛእ መሬሰይ ክብራን ትግሆ ሰብ ቅድሚ ዝዓይኖ ሞት እዩ ዝሕሸኒ ዘይቅበር ብደወይ ኣነ እንዳሃለኹ ዘንብዕሎይናዶ ክሕሉ የ ክብራ ባዕለይ ክበፅሓና ተኻሽሐ ዓደ ሽማ ክመልሰና ኢልካ እንዳሰገሩ ወይ ዘብፃሓያብረህዋ ሰበስግን ያ መሬ ጠላም ኣይኮነትን ክትምስክርያ ባዕላ ዛንታኻ ክትንስ ክትምስክርያ መሬ ዛንታኻ ክትንስ ሰጋር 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 ፅንቅና ኣገረ ሰጊር ካልዮ ዘይሰገር ገደ ዘይረሰበገደ ሰጋር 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 ፅንቁ ማኣገረ ሰጋር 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 ትሑዝ ማህደረ ሰጊር ካልዮ ማናፋት ሽርሒ ዘይገመት ጉርሒ ሰጋር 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 እሙን ማህደረ ሃበኒ ዝናረ ሃበኒ ዝናረ ሃበኒ ኸብረየካ ደግና ሓዋር ሃበኒ ዝናረ ሃበኒ ዝናረ ሃበኒ ኸብረየካ ደግና ሓዋር ክርትምትመበለ ኣብ ኣቕረዮም ረዳእ ዘይብሎ ተሃንዲዶ ሃሊሉ ዝበፅ ኣማኸሎ ነድኡ ቀበፅ ዘይትምሕር ኮይናቶ ኢድ ሰጋር ዘዝመፀ ኾነ ጥራይ ምቕባል ሰጋር በዓል ዓቕሊ ብሓቂ ዓቃሊ ከመይ ከሰገርካዮ ዝኩሉ ገድ ኣብ ቅድሚኻ ዘሎ ዘይውፅ ዓቐበ ሰጋረይ ጥሒዝካዮ ብሓቦ ብትርበስ ሰጋር ትኸዶ ምስ ብዙሓት ትገጥም እሞ ክንዲ ብፅሖም ክንዲ ቁፅሩ ሕፍረት ትኸድኖ ሰጋር ኩሎም ርእሶም ተምህኖ ሰጋር ዋሓሳይ ሰጋር ክብረተይ ዓንዲ ዓዳይ ሰጋር ማእገረ ናኻነፃ ኾይና ርእየ እዛ ትግራይ ዓይንናኸይርኦኸምኸኻስሮ ኣብዚ ዓባይ ሃገር ትግራዋይ ከይህሉ ኢሎም እንድኦም ኮሎም ተዝዘመትሎ ትግራዋይ ክፀንፍ ቃንሃዮ ሓሙቃንበር ኣይደምለን ህዝባ መጥፊኢና ነይሩ እትግብሮም ስባ ድሓረስኳደኣ ምስዓሰለ ሰጊርዎ ሰጋር ግብሮም እንዳፍሸለ ኣብዚ ደሞ ኸላ ትራይ ዘበረበትካ መንይኸ ሰጋር ሰጋር ዝሓደበልካ ሳናኻሲ መመሊሳ ትግራይ መመሊሳ ክትደመቀይዓደይ ሳናኻዎ ሳናኻ ሰጋሮይ መመሊሳ ክትደመቀ ትግራይ ሰጋሮ ሰጋር ይተዓወት
سلاح صدر مملسا قصد مقيا تقرأ